سلام كرات قاتلتي لو مدما حتى تنفاس تسلب بمستر بوطرة نستمر سلن في المحزلكم مسئل لخو أما أقل سعود تاكا زودات نفاريت بهيوت نمدحن زقبر رسون كالسي أو العلي دما نتم زدحان سبات حدا بحدا زهدنو ماسكراز قبارة ررهزي ولو أتاليه نرئينا لايك شير كوم سبسكرايب بمقار نجمر إذا فيلمي حتى الاشتنية تسافرت نفاريت نو أمريكا قد أخذت قعد بمرأي تجمر يكون نبار حما أخونا تتأير نتبايلوت كابتنا مجمرة مسمر قعزو واتسيو نتا نفاريت بالعلجة كأمازون كمرحي قداد أوشتا شو تسافرت ترأي بمنوارهم ولا حدا سب بزعباز بزح تقدسن نيرو كويني قم بزح قايس أنحا كنا تتسن بالملك إحز بزي زوخنا متنقاطا مولتا نفاريت بحالك النقانق تجمر التبايلوت جن استقرم يمثل نيرو بانس أرو كاداء قلت أجن كم زلق قديم زترترى يمثل نيرو نتا نفاريت أو تحت أوزتر نبتاونا تنقص خلو موبايلو سيو نمود أتخون زخل ملك تقدح جمر كوين جن زيادة حبريتا قدم مهاو إتا نفاريت بهندبت عم أغلى تتشاكات حمشاش إتا نفاريت نعمايت مترتات نتشاكنا تحسد حر المخاد عمود أتادو تبيل كابت سيتو صايد ما درجة كل سبيوت يدحن إتا أنكو زموتات إتا حدقة خسرت كله ندحنت كل فزي أسرت أستأنا قادت نيتا نفاريت ترأيان هرم شعو كل تتسافر تخونتا نيت باليت نمرأي نابتني مراحي كفلي قوهيو بزو حتى عبيتي أنافر نتناي كلميت كفل سنت بمئتاو إتا بايلت بخبيت كواسيلي صنح كوين جن بتعمر جنا بهيوت نيرو بتنقاقة بزيارة موجات كتف انتي كحجزوان تتسابر خفالات مؤمت أخل قسولي جمرو إتا خونتات كرو مساعدة إتا وجد لخونتاتون مجمجم يركبو استبعد التسافري قدما يشرحهم كابتن فارس ترف كل ما جون ماين بمكاب بتنقع مكفل كخون كم زلوا حساب يغرب كل نجار مستوى مجوون ما يومين ناستسل استمعت تتريك صنع حمزة خليك نزبو دحريو رئيسنا يتاستنا قادت نفاريت كابتر فراف نفاريت بخبر رحيقهم يأمتوهم إتا وجلا وحلعتات تقاق من لسلم تتفاب مقبار أو زوري التبايلوت يكو التبايلوت كزارب بان قوتا يفتن حدا قداس نجار كم زفلت رد إيو كوين جن كان دي كوان تفتنا التقالت فوتسي مخوصيك عالن أمو قوم دما كيفين استفالة تسافار اللو كيفين نجزار اسنا حكمنا من سرعتات تكالك من مجمارو نعمتات كم حكيم كوين يسر حمزة نماري يرد كوين جن هيوتنا يتبايلوت نمدحان متوحتي اليوم أو زج أكادما نزل مقار زد المسارعتات كوين مدحان يتفوتسمي ولن كلهم بترتار مصباي انكو امارات ينكو كم زخيل يسمع معهم او زوان زي ليزا نتاجو جلين اشتي مغو تعدل دحري كريستي اب رحوات حدا امباتر امو ناو صفناي تنباب مدياب حدا سو نيتورك نركب حجو زي خيلي زل حساب تهب كويني كن حجي صل مسل زنبره كسع نغو حصبي يوسنو او زوان زي دما خالد صقم يفطر كونتات نايت بايلوت باند بتكباس يجمر كيفن ون انتخونه زخنا نغير انت زي غيرو التبايلوت نتليت بهيوت كان زي حرفي غنزب سلازي حدا غنيا وساني وسد نتمطحت غوري فتن كل سب شاولتنا تعزبه خلو كيفين نتمسرح مطحتي جمر التبايلوت ازي كبير كان زي تصور كويني جن بتامرت مطحتي كابتتي تغورلن لعد بزوله صخنتات يزازم امودا تمستزازمه كيفين نتبايلوت نتاليت عرفت ترخيو نغو زياده خدل صبو عدل كم زلون كلهم ينغروم بتاليتي تي اتم زدحانو سبات كابتر فرافنا فاريت وصيم دقسم كلو حدث لالت بقطتا ما اخذت تصرمات ينقصاقس حدا سب نابتو زقاسله بايلوت يقرب نصبحيتو نغو تاغجله كم بدقاسو مستنسو حدا زسبد ነገር ይረው እተ ፓይለት ሞይቲ ጸንሐም ኬቪን ነትሪሳ በጥንቃቄ ምርምሮሞ እትመጥባሕት ከም ዝፈሸለ ዘርኢ ዝኾነ ምልክት አይነበረን ግልጽ ዝኾነ ሕማቅ ሳዕቤን እውን አይነበረን ኢንፌክሽን እውን አይነበረን ሓደ መዓልትና ህይወት ድሕን ጉጅለ መጽኦም ናብ ስድራቤቶም ክመልስዎም ተስፋ ብምግባር ሬሱኡ ኣብ ጠቃሪሳ ናይ ታስተናጋዲት ኣብ ትሕቲ ሓንቲ ቀረባኦም ይኣምጥዎም ሬሳ ናይቲ ፓይለት ዝጓዓዘሉ ዝነበረ እዋን ሞባይል ካብ ጅቡኡ ሸተቲላ ኣብ ተሰዓሩ ትወድቕ ዳኒ ዝኾነ ቃልኪ ወፅእ ብፀጥታ ይርያሞ ኣልዕሊ ድማ ይሓብኣም ኤሚ ብዛዕባ ዝምሳሓተቶ ዳንን ወላ ሓደ ሰብ ከይትነግር የጥንቅቃም أوزوان زي دافيدن ليزان نجزار اسم بحتى وعلا يعلنون ورو ليزا التبايلوت ببهارا يموت كم زموتم كم زي تأمن تجلس كرم بزح عمتات كم نرس خوينات سرح نير أيام حدا وان بوجب أخذ تنفس بزي مقالو هيوتو السأن حموري أنيرام ليزا خمس ولدته التبايلوت مساسال ملك كتير إيو أو كالي بوتا كريستينا إيمي بمقرب كتزرارب تجمر دحر أورمت رتار إيمي عمودات حق تزارب نساب حق قوال هبتم نجاري مقانات رد داني فوسي مساب آيا نبرن كما راح مكينا ودما شفرن
ናይታ ስድራ ቤት ኮይኑ ይሰርሕ ነይሩ ብግዜ መስርሕ ክልቲኦም ተፋቀሩ እሞ ኮይኑ ግን ስድራ ቤታ ንዝምድንኦም ፈፂሞም ከም ዘይቅበልዎ ስለ ዝፈለጡ ብሓባር ሃዲሞም ኣብ ኣሜሪካ ሓድሽ ህይወት ክጅምሩ ወሰኑ ብዙሕ ከይፀንሐ ካርሎስ ኣብ ትርፍራፍ ናይታ ነፋሪት እናደየበ ከሎ ሓደ ዝተበላሸወ ናይ ጂፒኤስ መሳርሒ ይረክብ ክሳብ ፅዋሕ ክዕርዮ ከም ዝኽእል ድማ ይኣምን ጃክ ነዚ ምስ ሰምዐ ቀልጢፉ ሓደ ሓሳብ የውፅእ ካርሎስ ነቲ ዝተረፈ ክፋል መዓልቲ ነቲ መሳርሒ ብምዕራግ ክሕልፎ እዩ ድሕሪኡ ፅዋሕ ንግሆን ጊሆም ኩሎም እታ ጉጅለ ናብቲ እምባ ብምድያብ ሲግናል ወይ ድማ መልእክቲ ሓበሬታ ንምልኣክ ክፍትኑ እዮም እዚ ድማ ፅቡቅ ውጥን እዩ ዝመስል ነይሩ ክሳዕ ሊዛ ሓደ ሰንብድ ነገር ትረክብ እዚ መጎንጠፊ እዩ ነይሩ እቲ ንሰለስተ መዓልቲ ክፀንሕ ዝተመደበ መግቢ ዳርጋ ተወዲ እዩ ነይሩ እዚ ማለት ድማ ሓደ ሰብ ብፍላጥ ወሲድዎ ኣሎ ማለት እዩ ኣብዚ እዋን እዚ እቶም ዝተረፉ ኣባላት እታ ጉጅለ መግብን ኣድለይቲ ነገራትን ንምድላይ ናብ ማእኸል እቲ ጫካ ይጓዓዙ ዓሚቖም ናብቲ ጫካ ምስ ኣተዉ እኩብ ዝኾነ ዘይልሙድ ሰማያዊ ቅንጥሻራ ይረኽቡ ክርስቲ ብኡንብኡ ተለልዮም ካብቲ ናይ ሞያ ተመክሮኣ ተበጊሳ ኣዝዮም መርዘማት ምዃኖም ትፈልጥ ነይራ ቁሩን ቅድሚት ምስ ተጓዓዙ እታ ጉጅለ ሓደ ዕላማ ይትረክብ እቲ ዝሕዝን ግን እቲ ማይ ንመስተ ዝኸውን እኹል ፅሬት ኣይነበረን ቅድሚ ምስታዮም ነቲ ማይ ዘፃርዩሉ መንገዲ ክናድዩ የድልዮም ነይሩ ሽዑ ብሃንደበት ድምፂ ተኹሲ ኣብ ጫካ ይቃላሕ ኩሉ ሰብ ናብቲ ድምፂ ዝመፀሉ ኣንፈት ይወይ ምስ በፅሑ ዴቪድ ሓንቲ ዝሃደና ህበይ ሒዙ ደው ኢሉ ይረኽብዎም ንሱ ድማ መግቢ ከም ዘድልዮምን እዚ ከዓ ብሂወት ንምፅናሕ ዝበለፀ ዕድሎም ክኸውን ከም ዝኽእልን የርድኦም እታ ጉጅለ ብኻልእ ምኽንያት እውን ተደናጊፃ ነይራ ዴቪድን ሊዛን ብረት ነይሩዎም ንዋላ ሓደ ሰብ ዘይነገርዎ ብረት ሊዛ ድማ ንኻልኦት ከየፍርሑ ኢሎም ብምስጢር ሒዘምዎ ከም ዝፀንሑ ትገልጽ በታ ምሸት እቲኣ ነታ እንስሳ ንምግቢ የዳለውዎም ኣብ ተመሳሳሊ ግዜ ጃክን ክርስቲን ነቲ ማይ ዒላ ንመስተ ዝኸውን ውሕስ ዝገብሩሉ መንገዲ ይረኽቡ በታ ለይቲ እቲኣ ኩሉ ሰብ ብሰላም ይድቅስ ንፅባሒቲ ንግሆ እቲ መዓስከር ብድምፂ ምኽንያት ሊዛ ይበራበር ሓደ ሓደገኛ ነገር ኣጋጢሙ ነይሩ ዴቪድ ነታ ለይቲ ብሂወት ይሓለፋን ኬቪን ነቲ ሬሳ ብጥንቃቐ ይምርምሮ ድሕሪኡ ሓደ ኣዝዩ ሓደገኛ ዝኾነ መብራህቲ ይረክብ እዚ ምልክት ብመርዚ ከም ዝሞተ እዩ ዘመላኽት ነይሩ ብኡንብኡ ኣእምሮኡ ናብቲ ኣብ ጫካ ዝረኸብዎ መርዘም ሰማያዊ ቃንጥሻራ ይምለስ ሓደ ሰብ ብፍላጥ ነቲ መርዘም ቃንጥሻራ ንዴቪድ ሂብዎ ክኸውን ከም ዝኽእል ይግንዘብ ካብታ ሰዓት እቲኣ እንዳሓር ኣብ መንጎም ዝነበረ ምትእምማን ሙሉእ ብሙሉእ ይፈርስ ሰባት ካብ ንሕድሕዶም ምርሕሓቅ ይጅምሩ ኣብዚ እዋን እዚ ዳኒ ኣብ መወዳእታ ብምስጢር ሓዊእዎ ዝፀንሐ ነገር ንኤሚ የርእያ ንሱ ድማ ሞባይል ናይቲ ፓይሎት እዩ ነይሩ ኣብ ውሽጣ ናይ መወዳእታ ቪድዮ ቅርዳሕ ናይቲ ፓይሎት ነበረ ክዕዘቡ ከለዉ እቲ ፓይሎት ኣብ ውሽጢ እታ ነፋሪት ሓደ ዓብይ ምስጢር ተሓዊኡ ከም ዘሎ ይገልጽ ከምኡ እውን እቲ ሓደጋ ብሃንደበት ዝመፅእ ከም ዘይኮነ እታ ነፋሪት ብፍላጥ ከም ዝወደቐትን ይዛረብ ዳንን ኤምን ነዚ ቪድዮ ነቶም ዝተረፉ ሰባት የርእይዎም ኮይኑ ግን እቲ ቪድዮ መልሲ ኣብ ክንዲ ዝህቦም ዝበኣሰ ምድንጋር እዩ ፈጢሩሎም ሓቂ ንምዝራብ እንታይ ፍፀም ከም ዘሎ ዝፈልጥ ዋላ ሓደ ሰብ ኣይነበረን ልክዕ ሽዑ ካርሎስ ሓደ ብስራት ይነግር ኣብ መወዳእታ ነቲ ናይ ጂፒኤስ መሳርሒ ዕርይዎ ነይሩ ሕጂ ዝተረፎም ነገር እንተሃለወ ናብ ጫፍ ናይ ጥንባ ብምድያብ ነቲ መሳርሒ ምብራህ ጥራይ እዩ እቶም ዝደሓኑ ሰባት መን ክኸይድ ከም ዘለዎን መነብቲ መዓስከር ክተርፍ ከም ዘለዎን ይከራኸሩ ኣብ መወዳእታ ጃክ ኣብቲ መዓስከር ክተርፍ ፈቃደኛ ይኸውን ካርሎስ ዶክተር ኬቪንን ክርስቲንን ነቲ ጂፒኤስ መሳርሒ ሒዞም ናብቲ እምባ ክድይቡ ይጅምሩ እቶም ሰለስተ ብኣሸጋሪ መሬት ንሰዓታት ምድያቦም ይወፅሉ ኣብ መወዳእታ ናብቲ ጫፍ ይበፅሑ እሞ ኮይኑ ግን ልክዕ ምስ ወፅሑ ሓደ ሓደጋ ከጋጥም ቅርቡ ይተሪፍዎ ነይሩ ክርስቲ ብሃንደበት እግራን ሸራቲትዋ ናብቲ ፀልፊ ትወድቕ ኣብታ ሰዓት እቲኣ ድማ እቲ ጂፒኤስ መሳርሒ እውን ሸተት ኢሉ ናብቲ ፀልፊ ኣዝዩ ይቐርብ ክርስቲ ብዘይ ዝኾነ ምጥርጣር ንነብሳዊ ሓደጋ እቲያ ቅድም ነቲ መሳርሒ ተድሕኖ ብንኡ ካርሎን ኬቪንን ንኽሕግዙ ይጓየዩ ብሓባር ብምስራሕ ድማ ንክርስቲንን ነቲ ጂፒኤስን ብሰላም ናብቲ ላዕሊ ክስሕብዎም ይኽእሉ ድሕሪ ሓፂር ግዜ ካርሎስ ነቲ ናይ ጂፒኤስ ስርዓት ብዓወት ይተኽሎም ኣብ ውሽጢ ሒደት ሰዓታት ድማ እቲ መልእክቲ ወይ ድማ ሲግናል ናይ ሂወት ኣድሕን ክረኽብዎ ናብ ዝኽእሉ ርሕቐት ክበፅሕ ነይርዎ ፀሓይ ክትዓርብ ምስ ጀመረት እቶም ሰለስተ ናብቲ መዓስከር ገጾም ክወርዱ ይጅምሩ ሰዓታት ፀኒሖም ካርሎስ ኬቪንን ክርስቲንን ኣብ መወዳእታ ናብቲ መዓስከር ይምለሱ እቲ ናይ ጂፒኤስ መሳርሒ ሙሉእ ብሙሉእ ይሰርሕ ከም ዘሎ ይብስሩ ዕድል ምስኦም እንተኮይኑ ናይ ሂወት ኣድሕንቲ ጉጅለ ክሳዕ ንፅባሒቱ ብኣጎ ክወፅሑ ይኽእሉ እዮም ኣብቲ ጫካ ፅልማት ንዓሰ ለምስከደ እቲ መዓስከር መወዳእታ ጸጥ ይብል መብዛሕትኦም ኣባላት እታ ጉጅለ ይድቅሱ ካርሎስ ግን ነቑሑ ይጸንሕ በይኑ ነቲ ናይ ቅልስ ውድድር ልምምድ ይቕፅል ነይሩ ሕልሙ ንዕኡ ኩሉ ነገሩ እዩ ነይሩ ኮይኑ ግን ሽዑ ማእኸል እቲ ፀልማት ሓደ ነገር ይንቀሳቐስ ካርሎስ ኣብ ጥቕኡ ካብ ርእሱ ክሳዕ እግሩ ፀሊም ዝተኸደነ ሓደ ሰብ ደው ኢሉ ይርኢ እቲ ዘይፈለጦ ሰብ ናይ ካርሎስ ናይ ቅልስ ማስኬራ ኣጥሊቑ ነበረ ካርሎስ ግን መልሲ ቅድሚ ምሃቡ እቲ ምስጢራዊ ሰብ ብሃንደበት ይጥቅዖም ንፅባሒቱ ንግሆ እቶም ዝደሓኑ ሰባት ከም
ምድቃሶም ዝተንስኡ ካርሎስ ከም ዝጠፍአ ይግንዘቡ። እታ ጉጅለ ንካርሎስ ኣብቲ ጫካ ክናድይዎ ጀመሩ። ሰዓታት ይሓልፍ ወላ ሓደ ነገር የለን። ኣብ መወዳእታ ኬቪን ነቲ ናይ ጂፒኤስ መሳርሒ መሊሶም ክፍትሽዎ ሓሳብ ይቐርብ። ክርስቲ ምስኦት ከይትስማዕማዕ እሞ ክልቲኦም ገጾም ናብቲ እምባ እናተጓዓዙ ከለዉ ሓደ ዘሰንብት ትርኢት እዩ። ካርሎስ ኣብኡ ነበረ። ሓደ ሰብ ብለይቲ ህይወቱ ሕሊፉ ርእሱ ድማ ካብቲ ማዕስከር ርሒቑ ተሓዊኡ ገዲፍዎም። ኬቪንን ክርስቲን ነዚ ንኻልኦት ክነግሩ ቀልጢፎም ይምለሱ። እዚ ዜና ንኹሉ ሰብ ብከቢድ የስንብዶም። ሽዑ ሊዛ ካልእ ዘሰንብት ዝረኸቦቶ ነገር ትገልጽ። በታ ለይቲ እቲኣ ዳርጋ ኩሉ ጥያይት ናይቲ ብረታ ጠፍኡ ነይሩ። ኣብ ጅቡኣ ሓንቲ ጥይት ጥራይ ተሪፋ ነበረት። ምሸት ናቐረበ ምስ ከደ ኩነታት ኣየር ብሃንደበት ይሓመቕ። ኩሉ ሰብ ንምዕዋብ ናብ ውሽጢ እታ ዝተሓምሸሸት ነፋሪት ትጎይ። ሽዑ ድማ ንኹሉ ነገር ዝቕይር ኣገዳሲ መብራህቲ ኣብ መወዳእታ ይረኽቡ። እቲ ማዕበል ናሕሪ ክፋል ናይቲ ናሕሲ ነፋሪት ቀዲዱ ይኸፍቶ። ጃክ ኣጸቢቑ ንምርኣይ ነቲ ዝተበላሸወ ክፋላት ናሕሲ ብዝያዳ ይግምጽሎም። እቲ ዝረኽቦ ነገር ንኹሉ ሰብ ብስንባደ ዝቅጥዎ ይተርፍ። ብኡ እንታይ ይርእዩ ከም ዘለዉ ይርድኦም። ኣዝዩ ብዙሕ ዋጋ ዘለዎ ዘይሕጋዊ ሓሽሽ ነበረ። እታ መንገዲ ኣየር ተሳፈርቲ ጥራይ ኩነትን ተጓዓዝ ነይራ። ነቲ በረራ ከም ሓደ ክፋል ናይ ሓደ ዓብዪ ኮንትሮባንድ ስርሒት ብምስጢር ትጥቀመሉ ነይራ። እቶም ዝደሓኑ ሰባት ኣብ መወዳእታ ነቲ ድሕሪት ኩሉ ነገር ዘሎ ምኽንያት ከም ዝረኸብዎ ይግንዘቡ። እቲ ቀታሊ ነቲ ሓሽሽ ንምቁፅጻር ይፍትን ይህሉ ይኸውን። ኮይኑ ግን እቲ ዕላማ ነቲ ሓሽሽ ንምውሳድ ጥራይ እንተነይሩ ስለምንታይ ደኣ ሰባት በብሓደ ዕላማ ይገብር ኣሎም? ዋላ ሓደ ሰብ መልሲ ቅድሚ ምርካቡ ስንባድን ራዕድን ይነግስ። ኤሚ ብሃንደበት ቁፅፅራ ሲኢና ካብታ ዝወድቐት ነፋሪት ወፂያ ትጎይ። ድሕሪ እዚ ኩሉ ዘሎ ሰብ ቀፂሉ ንዓኣቶም ከም ዝመፆም ብፅኑዕ ኣሚና ነበረት። ዳኒ ቤና ክገድፋ ስለዘይደለየ ብንብኡ ደድሕሪኣ ይጎይ። ድሕሪ ሒደት ሰዓታት ሊዛ ሓደ ብረት ሒዛ ንኤሚ ንምድላይ ናብ ሓደ ማዕበል ትወፅእ። ሊዛ ንኤሚ እናደለየ ተዓሚቓ ብማእኸል እትእዋም ምስ ከደት ሓደ ዘይፅሩይ ነገር ይስምዓ። ሽዑ ካባይ መፀ ዘይተባሃለ እቲ ማስኬራ ዝገበረ ሰብ ብድሕሪኣ ይቐልቀል። እቲ መጥቃዕቲ ክፍፅም ዝመፀ ቀልጢፉ ንልላ ይብልላ። ኣብ መንጎና ተቃለሰት ከላ እቲ ማስኬራ ቀንጢጣ መነውትሕቲኡ ተሓዊኡ ከም ዘሎ ንምርኣይ ብዓሚቕ ተስፋ ምቑራፅ ትፍትን። ንፅባሒቱ ንግሆ እታ ጉጅለ እንታይ ከም ዘጋጠመ ይግንዘቡ። እቲ ትርኢት ነቲ ተሪፍዎም ዝነበረ ዝኾነ ተስፋ ሙሉእ ብሙሉእ ዘባድም ነበረ። ክርስቲ ብሃንደበት ብረታት ተኺላ ናብ ጃክ ተቐንዕ። ካብ ኣፅዋር ሊዛ ዝኾነ ጣይታ ማእኸለ ቁሕ ጃክ ተሓዊኡ ከም ዝረኸበት ትገልጽ። ንዓኣ እዚ ገበነኛ ንምምሳሉ እኹል መርትዑ እዩ ነይሩ። ኮይኑ ግን ኣብ ውሽጢ ቦርሳ ጃክ ዝረኸበቶ እዚ ጥራይ ነበረን ሓደ ናይ ሳትላይት ሞባይል ነይሩ። ኣብዚ ሰዓት እዚኣ ክርስቲ ኣብ መወዳእታ ነተቐታሊ ከም ዘለለየቶ ብፅኑዕ ተኣምን። ጃክ ብንቡ ነቲ ክስተታት ይነፅጎም። ነዚ ጠያይት ካብ ብረት ሊዛ ከም ዘውፅኦ ይኣምን። ኮይኑ ግን ሊዛ እያ ተቐታሊት ኢሉ ስለዝኣመነ ጥራይ ከም ዝገበሮ ትሪሩ ይዛረብ። ብዛዕባ እቲ ናይ ሳትላይት ሞባይል ድማ ናቱ ከም ዘይኮነ ይገልጽ። እቲ ሞባይል ናቱ ኣይኮነን፣ ነቲ ፓስዋርድ እውን ኣይፈልጦን። ብዛዕባኡ ድማ ዋላ ሓንቲ ከም ዘይፈልጥ ብፅኑዕ ይዛረብ። ዳነ መወዳእታ ብፅኑዕ ይግንፍል። ብጓሃን ጭንቀትን ተዋሒጡ ድማ ናብ ጃክ ዘልል ይወድቕ። ኬቪን ቀልጢፉ ብምእታው ደው የብሎ። ምክንያቱ ጃክ እንተሞይቱ እቲ ሞባይል ፈፂሙ ከይክፈት ይኽእል እዩ። እቲ ናይ ምድሓን ዕድሎም ድማ ምስኡ ጠፍእ ይኽእል እዩ ብምባል ንጃክ ይኣስርዎም። እቶም ዝተረፉ ዝደሓኑ ሰባት ሓደ ሰብ ሓቂ ከውፅኦ ኣለኹም ዘለዉ ይውስኑ። እዚ ሓላፍነት እዚ ናብ ዶክተር ኬቪን ይወድቕ። ኬቪን ምስ ጃኮፍ ብምባል ነቲ ፓስዋርድ መሊሱ ይሓቶም። ኣብ ተመሳሳሊ ግዜ ክሪቲ ዳንን ኤምን ናብታ ኣብ ላዕሊ እምባታት ዝርከብ ናይ ጂፒኤስ መሳርሒ ገጾም ይቕንዑ። ኣብኡ ዝረኸብዎ ነገር ዝስንብድ ነበረ። ሓደ ሰብ ነቲ ገመዳት ካብቲ ናይ ጂፒኤስ መሳርሒ ነቒልዎ ነበረ። ነቲ ሓደጋ ምስ ተረድአ ክሪቲ ቀልጢፋ ነቲ ገመዳት መሊሳ ተተሓሕዞ። ኣብ መወዳእታ እቲ ናይ ጂፒኤስ ስርዓት መሊሱ ይበርህ። ጸኒሓ ክርስቲ ንጃክ በይኑ ከሎ ትቐርቦ። በዚ እዋን እዚ ሳቡን ከይተረፈ ብሓቂ ገበነኛ ድዩ ይኮንን ዝብል ሕቶ ኣብ ርእሳ ክመፅእ ጀሚሩ ነይሩ። ጃክ ሓደ ኣገዳሲ ነገር ይርድእ። ብሓቂ ቀተለ እንተዝኸውን ነይሩ ነዚ ጠያይት ጥራይ እንወሰደን። ንምሉእ ብረት ሊዛ ሰሪቁ ኣብ ልዕሊ ኩሉ ሰብ ዝተጠቐመሉ ነይሩ። ክርስቲ ዘረብኡ ሓቂ ከም ዘለዎ ይርድኣ። ስለዚ ብምስጢር ትፈትሖ እሞ ድሕሪ እቶም ካልኦቶም መሊሶም ፀቕጢ ምግባሮም ቅድሚ ምቕፃሎም ካብኡ ክኸይድ ትነግሮ። ንፅባሒቱ ንጎ እታ ጉጅለ ጃክ ከም ዝጠፍአ ይግንዘቡ። ኩሉ ሰብ ይስንብድ እሞ ክርስቲ ብዛዕባ ዝዋላ ሓንቲ ከም ዘይትፈልጥ ትዛረብ። ድሕሪኡ እቲ ትርኢት ፊልሚ ናብ ሙሉእ ዝተፈላለየ ቦታ ይቕየር። ሰራዊት ሜክሲኮ ነቲ ሲግናሎም ብዓወት ይቕበልዎም። ሓደ ናይ ሄሊኮፕተር ጉጅለ ድማ ብንቡእ ንኣማዞን ገጻ ትለኣኽ። ናብቲ ጫካ ክንምለስ ከለና ድማ ዳንን ኤምን እቶም ካልኦት ኣብ ዝተፈላለየ ኣንፈት ፋሒሎም እናተፀበዩ ከለዉ ብሓባር ኮፍ ኢሎም ነበሩ። ሽዑ ብሃንደበት ብዙሕ ድምፂ ተኩስ ኣብ ጫካ ይቃላሕ። እቲ ድምፂ ብንቡእ ንኩሉ ሰብ ተጓዩ ናብቲ ማዓስከር ከም ዝምለስ ይገብሮም። ኮይኑ ግን ምስ በፅሑ ብስንባደ ፈዚዞም ይተርፉ። ዳንን ኤምን ክልቲኦም ዝኾነ ምንቅስቓስ ከይረኣዩ ኣብ መሬት ወዲቖም ነበሩ። ሕጂ ሰለስተ ሰባት ጥራይ ተሪፎም ኣለዉ። ክርስቲ፣ ዶክተር ኬቪንን ጃክን። እቶም ሰለስተ ብዛዕባ ዝነበረ ጥርጣረ ንንሕድሕዶም ይጠማመቱ። እቲ ናይ ብሓቂ ቀታሊ ሓደ ካብኣቶም ክኸውን ኣለዎ። ሽዑ ነቲ ሄሊኮፕተር መሊሳ ብልዕሊኦም ክትሓልፍ ከለ ዝተውልላ። እቲ ዝዕረይዎ ናይ ጂፒኤስ መሳርሒ ኣብ መወዳእታ መልእኽቲ የመሓላልፈሉ ማለት እዩ። ኣብዚ እዋን እዚ ክርስቲ ሓድሽ ውጥን ተውፅእ። ንሳን ጃክን ናብቲ እምባ ዝያዳ ብምድያብ ብንኡስ ቆፅልቲ ነቲ ምልክት ክገብሩ እዮም። እታ ሄሊኮፕተር ምስ ረኣየቶም ናይ ምድሓን መስርሒ ቀሊል ክኸውን እዩ።
ኬቪን ብንቡ ይቃወምሞ ቅድሚኡ ዝነበረት ለይቲ ንጃክ መርሚርዎ ነይሩ እዩ ጃክ ብሓቂ ቀታሊ እንተኮይኑ ምስኡ በይኑ ኸና እምባ ምድያብ ኣዝዩ ሓደገኛ ሓሳብ እዩ ዝመስል ነይሩ ኣብ መወዳእታ ግን ክርስቲ ንጃክ ስንዩ ይስማዕምዑ ንሳ እያ ፈቲሓቶ ነይራ ስለዚ ኣብ ጎኑ ክትከውን ፍቃደኝነት ተሓትት ክልቲኦም ጉዕዞኦም ናብቲ እምባ ይቕፅሉ ንውስን ግዜ ድሕሪ ምጉዓዞም ንዕረፍቲ ደው ይብሉ ሽዑ ብሃንደበት ሓደ ድምፂ ተኽሳብ ጫካ ይቃላሕ ወላ ሓንቲ ደቂቓ ከየጥፍኡ እንታይ ከም ዘጋጠመ ንምርኣይ ቁልቁል ገጾም ይጎዩ ምስ ወፅሒ ግን ይስንብዱ እሞ ኬቪን ዝኾነ ምንቅስቓስ ከየርአየ ኣብ ጥቓ እቲ ዒላ ወዲቆ ነበረ ሓደ ሰብ ካብ ድሕሪት ተኩስሉ ነይሩ እቲ ዝበኣሰ ድማ ርእሱ ናብቲ ዒላ ስለ ዝወደቐ ዓሳታት ንሓደ ክፋል ገጹ በሊዖምዎ ነበሩ እቲ ምስጢር ካብ ዝኾነ ሰብ ዝገመቶ ንላዕሊ ብሃንደበት ኣዝዩ ዝተሓላለኸ ኮይኑ ነበረ ዝኸድዎ ካልእ ቦታ ስለ ዘይነበረ ነታ ለይቲ ኣብ ውሽጢ እታ ዝተሓምሸሸት ነፋሪት ከሕልፍዋን ንፅባሒት ንጎ ድማ ነቲ ናይ ምድሓን ውጥኖም መሊሶም ክፍትኑን ይውስኑ ነቲ ፀበዩ ከለዉ ጃክ ኣብ መወዳእታ መንነቱ ዝገልጽ ሓቂ ይዛረብ ንሱ ተራ ተሳፋሪ ኣይነበረን ናይ መንግስቲ መርማሪ እዩ ነይሩ እቲ ሓደጋ ቅድሚ ምግጣሙ ምስቲ መንገዲ ኣየር ዝተተሓሓዘ ሓበሬታ ይፃሪ ነይሩ ከምቲ ጃክ ዝገለጾ ሓደ ሰብ ነቲ መርማሪኡ ከም ዝፈለጥዎን በዚ ምክንያት እዚ ድማ እታ ነፋሪት ብፍላጥ ኣብ ማእኸል እቲ ጫካ ከም ትወድቕ ከም ዝተገበረትን ይነግር ሓደ ሰብ እቲ ሓቂ ፈፂሙ ናብ ደገ ክይወፅእ ንምርግጋፅ ተደልዩ ነይሩ ጃክ ብዛዕባ በዓልቲ ቤቱ ክሌር እውን ይዛረብ ልክዕ ከምኡ ንሳ እውን መርማሪት እያ ሓደ ነገር ብርግፅ ይፈልጥ ነይሩ ንሳ ንዕኡ ንምድላይ ፈፂማ ተቋርፅ ይኾነትን እቲ ዛንታ ንሓፂር እዋን ናብ ክሌር እየር ንሳ ንጓላ ዋላ ዝኾነ ይኹን ዋጋ ይሕተት ንጃክ ክትረኽቦ ምዃና ቃል ተኣትወላ መልሲ ንምርካብ ቆሪፃ ናብ ሜክሲኮ ትጓዓዝ እሞ እቲ ናይ ምድላይ ስርሒት ንምቅልጣፍ ኣብ ልዕሊ ሰበስልጣን ፀቕጥቕ ትገብር ትጅምር ናብቲ እምባ ክንምለስ ከለና ፀሓይ መወዳእታ ነቲ ግመ ሰንጢቓ ክትወፅእ ትጅምር ክልቲኦም ናብቲ እምባ ገጾም ክቕፅሉ ይውስኑ እሞ ደጊሞም ጉዕዞኦም ይጅምሩ ብዘይ ዝኾነ መጠንቀቕታ ሓደ ሰብ ብሃንደበት ኣብ ማእኸል እቲ ግመ ወፂኡ ንክሪስቲ ብምውቃዕ እውን ኢኻ ከም ትስሕት ይገብራ እቲ ሰብ ብረት ናይ ክሪስቲ መንጢሉ ናብ ጃክ ገጹ ክንቀሳቐስ ይጅምር እሞ ጃክ ንድሕሪት በብደረጅኡ ይምለስ ክሳብ ኣዝዩ ሓደገኛ ዝኾነ ጫፍ ናይቲ እምባ ደው ኢሉ ከም ዘሎ ዝግንዘብ እቲ ቀታሊ ዝኾነ ቃል ከየውፅአ ብሃንደበት ንጃክ ይትኩሰሉ ጃክ ሚዛኑ ይስእን እሞ ብጫፍ ናይቲ እምባ ተንሸራቲቱ ይጠፍእ ሕጂ ክሪስቲ እቲ ኣንኮ ብሂወት ዝተረፈት ሰብ ኮይና ኣላ ነቲ ማስኬራ ዝገበረ ሰብ ገጹ ከልዕ ትሓቶ ድሕሪ ነዊሕ ስቕታ እቲ ቀታሊ መወዳእታ ነቲ ማስኬራ ይኣልዮም ክሪስቲ መነብ ቅድሚኣ ደው ኢሉ ከም ዘሎ ዝረኣየትሉ ሰዓት ሙሉእ ብምሉእ ትስንብድ ንፅባሒቱ ንግሆ ሰራዊት ሜክሲኮ መወዳእታ ይመለሱ ኣብዚ ግዜ እዚ እቲ ግመ ብመብዛሕትኡ ቀንጢጡ ነይሩ እቲ ናይ ጂፒኤስ ሲግናል ቀጥታ ናብቲ ሓደጋ ዝረኣየሉ ቦታ ይመርሖም እሞ ናይ ህይወት ኣድሕንቲ ጉጅለ ቀልጢፎም ይኣቱ እቲ ናይ ህይወት ኣድሕንቲ ጉጅለ ኣብቲ ጫካ ብሓቂ እንታይ ከም ዘጋጠመ ዋሂዶም ንምርዳእ እናፈተኑ ኣብቲ ዝተሓምሸሸ ቦታ ዳሃሰሶም ይቕፅሉ ብዙሕ ከይፀንሐ ኩሎም እቶም 9 ግዳያት ካብቲ ሓደጋ ዝተኸሰተሉ ቦታ ይጓዓዙ ኣብ መወዳእታ ኩሎም ሬሳታት ንናይ ፎረንሲክ ወይ ድማ ንሕጋዊ ሕክምናዊ ምርመራ ናብ ሓደ ወታደራዊ ትካል ይውሰዱ ኣብዚ እዋን እዚ ክሌር ነቲ ኣዝያ ትፈርሖ ዝነበረ ዜና ትሰምዕ እቲ ሓደጋ ዝበፅሐ ቦታ ኣብ መወዳእታ ተረኺቡ ኮይኑ ግን ብመሰረት ሓበሬታ ናይቶም ኣድሕንቲ ጉጅለ ዝኾነ ብሂወት ዝተረፈ ሰብ ኣይነበረን ጃክ እውን ኣብ መንጎቶም ዝሞቱ ከም ዘሎ ይእመን እንተኾነ ግን ዝኾነ ሬሳ ናብ ስድራ ቤት ቅድሚ ምሃቡ ወጋዓዊ መስራሓት ክፍፀም ነይሩዎም ተመራመርቲ ኣብ ልዕሊ ነፍሲ ወከፍ ግዳይ ብትክክል እንታይ ከም ዘጋጠመ ንምፍላጥ ምንንቲ ክኽእሉ ሓንቲ ናይ ፎረንሲክ ኢላ ትፅዋዕ ምስቲ ጉዳይ ምትእስሳር ዘለዋ ኮራ ዝተባሃለት ርሻዊ ተካዲት ስራሕ ንኩሉ ነገር ብፀጥታ ትከታተሎ ነይራ ዋላ እኳ እንታይ ምዃኑ ዛጊድ ዝፈልጦ ሰብ እንተዘይነበረ ናይ ገዛእ ርእሳ ዕላማ ከም ዘለዋ ግን ግልፂ ነይሩ ሽዑ እቲ ኩነታት ሓደገኛ መልክዕ ይሕዝ እታ ናብቲ ወታደራዊ ማዓስከር ክትመፅእ ተመዲባ ዝነበረት ናይ ፎረንሲክ ዶክተር ፈፂማ ወይ በፅሕትን ሓደ ሰብ ኣብ መንገዲ ዓግታም ብዙሕ ከይፀንሐ እቲ ግለሰብ ዶክተር ተመሊሱ ናብቲ ትካል ይበፅሕ ኣብ ውሽጢ እቲ ሬሳ ዝቕመጠሉ ክፍሊ ኩለን እተን 9 ናይ ሬሳ ቦርሳታት ብፀጥታ ተሰሪዐን ይፀንሓ ሽዑ ብሃንደበት ካብተን ቦርሳታት ሓንቲ ክትንቀሳቐስ ትጅምር ሓደ ዝተሓበአ ካራ ነቲ ናውቲ ናይቲ ቦርሳ ካብ ውሽጢ ይቀዶ ድሕሪ ቁሩብ ሰዓት ኬቨን ካብቲ ቦርሳ ይወፅእ እወ ኬቨን ኣብ ተመሳሳሊ ግዜ ኮራነት ዝሰርቆ ናይ ዶክተር መለለይ መንነት ተጠቒማ ናብቲ ትካል ተኣቱ ንሓለውቲ ፀጥታ ነቲ መስርሕ መርመራ ባዕላዊ ትውድኦ ከም ዘለዋ ተእምኖም ሓደ ወታደር ድማ ክስንያ ይምደብ ናብቲ ክፍሊ ምስ ኣተዉ ብንቡኡ ሓደ ዘገርም ነገር ይስተውሉ ኩሉ እቲ ናይ ሬሳ ቦርሳታት ድሮ ተኸፊቱ ነበረ ኮራ ንኬቪን ምስ ረኣየቶ ብታሕጓስ ትምላእ ክልቲኦም ይተሓቋቐፉ እሞ ሽዑ ብሃንደበት ኩሉ ነገር ትርጉም ክህብ ይጅምር ካብ መጀመርታ ትሒዞም ብሓባር እዮም ይሰርሑ ነይሮም ኬቪን ፈፂሙ ኣብ ውሽጢ ሚስጥር ተቐርቂሩ ኣይነበረን ንሱ በዓሉ እቲ ሚስጥር ነይሩ እቲ ናይ ሓቂ ዕላማ ብሂወት ምድሓን ኣይነበረን እቲ ኣብ ውሽጢ እታ ነፋሪ ተሓዊኡ ዝነበረ ፅዕነት እዩ ነይሩ ዕላምኡ እቲ ዝጠፍአ መዕሸግታት ዘይሕጋዊ ሓሺ ዝሓዘ ኮይኑ ሙሉእ ውጥን ናይ ኬቪን ድማ ነዚ መሊስካ ንምርካብ ዝዓለመ ነበረ ኣብ ኩሉ ፈተነታት ኬቪን ነቲ መዕሸግታት ብምስጢር ኣብ ውሽጢ ሬሳ ናይቶም ጉዳያት ይሓውኦ ነበረ ኣብ ደገ ድማ ክሌር ንሬሳ ናይ ጃክ ንምድላይ ትበፅሕ መስርሕ ምርመራ ክሳዕ ዝውዳእ ክትፅበ ድማ ይንገራ
ኣብ ውሽጢ እቲ ሬሳ ዝቕመጠሉ ክፍሊ ኬቪንን ኮራን ኩሉ ዘድልዮም ነገራት ተኣኪቦም ይውድኡ። ድሕሪኡ ነቲ ክፍሊ ብኬሚካላት ነጽግዎ እሞ ዝኾነ ዝተረፈ መርትዖ ንምጥፋእ ብምሕሳብ ንምሉእ እቲ ቤተ ፈተነ ሓዊ ይእትውሉ። ክሌርን ብዙሓት ወታደራትን ናብቲ ህንፃ ክቕሩ ምስ ጀመሩ ሓደ ሓያል ነታ ጉነት ትካል የንቁጥቁጦም። ኩሉ ሰብ ነቲ ሓዊ ንምጥፋእ ይጓየም። ኣብቲ ጫውጫውታ ድማ ኬቪንን ኮራን ብሓንቲ መኪና ይመልቁ። መርመርቲ ነቲ ማስከራ ዝገበረ ቀታሊ መን ከም ዝነበረ ንምፍላጥ ክጓዩ ከለዉ ኣብ ዕፁብ መንገዲ ይወጽሑ። ዝኾነ ክጥቀመሉ ዝኽእሉ መርትዖ ይነበረን። ዝኾነ ንጹር ተጠርጣሪ እውን የለን። ሽዑ ካብ ዝመጽእ ዘይተባሃለ ሓደ ሓድሽ ሲግናል ይርከብ። ኣንጻር ኩሉ ትጽቢታት ናይ ህይወት ምልክት ነበረ። ጃክ ብህይወት ኣሎ። ናብ ሆስፒታል ድማ ተወሲዱ ነይሩ። ዶክተራት ድሕሪ ምምርማሮም ሙሉእ ብምሉእ ክሓዊ ትጽቢት ከም ዝግበር ይረጋግጹ። ጃክ ነቲ ዘጋጠመ ኩሉ ነገር ወሃይዱ ምስ ረኣዮ ሓደ ናይ መወዳእታ መብራህቲ ይረክብ። ኣብ መዝገብ ተሳፈርቲ ኬቪን ዝበሃል ሕጋዊ ተሳፋሪ ፈጺሞ ይነበረን። ኣብዚ እዋን እዚ ኬቪንን ኮራን ነቲ ፍጹም ዓወት ዝኣምንሉ ነገር የውዕሉ ነበሩ። ዘምለጡ እዩ መሲልዎም። ነቲ ሓቂ ዋላ ሓደ ሰብ ዝፈልጦ የለን ኢሎም ይሓስቡ ነበሩ። ልዕሊ ኩሉ ድማ ጃክ ብህይወት ከም ዝደሓነ ፈጺሞም ይፈለጡ ነበሩ። ኬቪን ግን ዝኾነ ኣሰር ንምጥፋእ ሓደ ናይ መወዳእታ ጥልመት መዲቡ ነበረ። ኣብ ምግባር ብምሕዋስ ነቲ መርዛን ናይ በረኻ ቀንጥሻራ ብምጥቃም ንኮራ ብምስጢር ይምርዛ። ሕጂ በይኑ ዝተረፈ ኬቪን ነታ ሓሽሽ ሒዙ ብሓንቲ ንእሽተ ነፋሪት ንምህዳም ይዳሎ። ጃክ ክሳዕ ዝበጽሕ ኩሉ ነገር ብመሰረት ትውጥን ዝኸይድ ዘሎ እዩ ዝመስል ነይሩ። ደው ከብሎ ቆሪጹ ዝተለዓለ ጃክ ተኩስ ይኸፍት። ሓንቲ ጥይት ነቲ ናይ ነፋሪት ማዕኸን ነዳዲ ትወቕዖም። ብኡ ንብኡ እቲ ነዳዲ ክፈስስ ይጅምር እሞ እታ ነፋሪት ኣብ ኣየር ንምጽናሕ ብዙሕ ትቃለስ። ሽዑ ዕድል ሓደ ናይ መወዳእታ ዘይተጸበኻዮ ኩነታት ይፈጥር። እታ ነፋሪት ልክዕ ኣብቲ እቲ ሙሉእ ዘስካሕክሕ ሓደጋ ዝተጀመረሉ ቦታ መሊሳ ትወድቕ። ኣብቲ ሓደ ጨካ ኣብቲ ሓደ ቦታ። ኣብዚ ግዜ ግን ኬቪን ብህይወት ኣይደሓነን። በዚ ድማ እዚ ዘደንቕ ዛንታ ኣብ መወዳእቱ ይበጽሕ። እምበር ከስኩራት ተኸታተልቲ ንሎማዓንቲ ዝነበረት ፊልምና ነዚኣ ትመስል። ከምዚኦም ዝኣመሰሉ ፊልምታት በብግዚኡ ክበጽሐኩም ተዳደሊኹም ንፊልሜ ላይክ ንቻነለይ ሳብስክራይብ ብምግባር ኣበረታትዑኒ። ክሳዕ ብኻልእ ቪድዮ ንራኸብ። ሰላም ጽንሑለይ።